تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. ወደሓን ንኽትህልዉ ኣብ በቦታኹም በዓል ዓቢ ተስፋ እየ። ንረቢ ስብሓነ ወተዓላ ይልምኖ ንዓናን ንዓኻትኩምን ምስቶም በዓል ሰይድና ሙሓመድ ሰለላሁ ዐለይሂ ወሰለም ወኣቡበክርን ወስዲቅ ወዑመር ኣልፋሩቅ ምስኣቶም ክገብረና ኣብ ጀነት ኣልፊርደውስ ኣልኣዕላ። ኣሚን በሉ። ወላሂ ክቡራት ሰማዕትና ወክቡራት ተዓዘብትና ኣብ ቲቪ ሰላም፣ ጠብዓን ቲቪ ሰላም ኢና ኢልናያ ዘለና፣ ወይ ድማ እቶም ሓለፍትና ኣብዚ ዘለዉ ኢሎማ ኣለዉ። ካብ ራድዮ ሰላም ናብ ቲቪ ሰላም ተሓላሊፍና፣ ከምኡ እውን ኣክንዲ ድሕሪ ዙህሪ ምሸት ይሓይሽ ኢሎም። ምሸትና ምሸትኩም ኸይር ምሸት ዘለዎ ይግበረልና። እወ፣ ብጣዕሚ እቲ ዘረባ ጥዑም እዩ። ዛንታ ናይ ሰይድና መሓመድ ሰለላሁ ዐለይሂ ወሰለም ክትሕዝ እንከለኻ ከመይ ነይሩ ኣነባብርኦም፣ ከመይ ነይሩ እቲ ኣነባብርኦም ምስ ቤተሰቦም፣ ምስ ሕብረተሰቦም፣ ምስ ኣዝማዶም፣ ኩሉ እዚታት ተዘራሪብና። ሎሚ እንታይ በፂሕና? ከመይ ገይሮም እናበሩ ነይሮም ሰይድና መሓመድ ምስ ኣጋይሾም? ብዛዕባ ናይ ጋሻ። ጋሻ ኣብ ዘበን ዓረብ ጃሂልያ ማለት እዩ፣ ክቡር ነይሩ ብጣዕሚ። ዓረብ ብጣዕሚ የኽብሩ ነይሮም ንጋሻ። እስልምና ምስ መፀ ከዓ እዚ ጥዑም ጠባይ ብጣዕሚ ኣትሪርዎ፣ ወብዝያዳ ድማ ኣፅዲቕዎ። ብዝተፈላለየ ቃል ሰይድና መሓመድ ዓለይሂ ሰላቱ ወሰላም ተላብዮምና ንጋሻ ክነኽብር። እንተ ብቃሎም እንተ ብተግባሮም። እዚ ኸዓ ክቡራት ኣሕዋትን ኣሓትን፣ እቲ ዓብዪ ጠባይ፣ እቲ ዓብዪ መልእኽቲ፣ ሰላማዊ መልእኽቲ ብምዃኑ፣ ሰላምታ ድህብ፣ ዝኾነ ጋሻ ክመፅእ እንከሎ ገዛኻ ክኣቱ ሓቂ ከም ዘለዎ ክበልዕን ክሰትይን ክሓድርን፣ እዚታት ኩሉ ዲን ኣልእስላም ኣፅዲቕዎ። ጋሻ ክቡር እዩ። ጋሻ ኣይትኹርየሉን ኢኻ። ጋሻ ኣይተሕዝኖን ኢኻ። ጋሻ መርሓባ ኢልካ ኢኻ ትቕበሎ። እስከ ንርኣይ ሱነት ነቢይና ሙሓመድ ሰለላሁ ዐለይሂ ወሰለም ምስ ጋሻ ከመይ ነይሮም? ክቡራት ሰማዕትና፣ ዝኾንኩም ኩኑ፣ እስከ ንመሃር። ከመይ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ምስ ጋሽኦም? ይብሉ፣ ቀዳማይ ነገር ኣብ ጋሻ ቅድሚ ምእታውና ሰይድና መሓመድ ሰለላሁ ዐለይሂ ወሰለም ለጋስ ሰብኣይ እዮም ነይሮም ዓለይሂ ሰላቱ ወሰላም። ብጣዕሚ ዓብዪ ልግስነት ነይርዎም። እጂ ይብሉ በዓል ሰይድና ዓብዱላህ ብን ዓባስ፣ ካነ ረሱሉላሂ ሰለላሁ ዐለይሂ ወሰለም ኣጅወደ ናስ። ኣጅወደ ናስ፣ ያዕኒ ብጣዕሚ ከሪም፣ ብጣዕሚ ለጋስ፣ ተጓያይ ንኸይር። ንዕኦም ዝቕድም ኣይነበረን ዓለይሂ ሰላቱ ወሰላም። መን እዩ ክቕድሞም? መን እዩ ዝቕድሞም ንሰይድና መሓመድ ዓለይሂ ሰላቱ ወሰላም? ላ ኣቡበክር ወላ ዑመር ወላ ዑስማን ወላ ዓሊ፣ ንሶም እዮም ቁድዋ ዓለይሂ ሰላቱ ወሰላም። ሊዛሊክ ይብለካ ዓብዱላህ ብን ዓባስ፣ ካነ ረሱሉላህ ኣጅወደ ናስ ኢልካ። ኣጅወድ ቁፅሪ ሓደ እዩ። ወካነ ኣጅወደ ማ የኩኑ ፊ ረመዳን። ብዝያዳ ድማ ለጋስ ዝኾነሉ ግዜ ሰይድና መሓመድ ኣብ ረመዳን፣ ረመዳን ክኣትው እንከሎ ሰይድና መሓመድ ብጣዕሚ ለጋስ እዮም ነይሮም። ወዓን ኣነስ እብን ማሊክ፣ ሸቃሊኦም ሰይድና መሓመድ ዓለይሂ ሰላቱ ወሰላም ይብል፣ ካነ ረሱሉላሂ ሰለላሁ ዐለይሂ ወሰለም ኣሕሰነ ናስ ወካነ ኣጅወደ ናስ ወካነ ኣሽጀዐ ናስ። እቶም ዝበለፁ ዝነበሩ ሰይድና መሓመድ እዮም። እቶም ብጣዕሚ ለጋስ ዝነበሩ ሰይድና መሓመድ እዮም። እቶም ብጣዕሚ ከዓኒ ዓብዪ መዓንጣ ዝነበሮም፣ ብጣዕሚ፣ እንታይ ኢና ክንብሎ፣ ሽጁዓን ደፋር ሰብኣይ እዮም ነይሮም ክንበሃል፣ ወይ ድማኒ ብጣዕሚ ተሪር እዮም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ሓደ ካብቲ መግለጽታት ናይ ሰይድና መሓመድ ሰለላሁ ዐለይሂ ወሰለም። ስትና ኡሙል ሙእሚኒን ኸዲጃ ሰንቢዶም ምስ መጽዋ ሰይድና መሓመድ ዐለይሂ ሰላቱ ወሰላም ካብ ጋር ሒራ፣ ዘሚሉኒ፣ ዘሚሉኒ፣ ደሲሩኒ፣ ደሲሩኒ ምስ በሉ ሰይድና መሓመድ፣ ሸፍኑኒ፣ ሸፍኑኒ ኢሎም ሰንቢዶም ምስ መጹ፣ ሓቒፋቶም ስትና ኸዲጃ፣ ኣብሽሩ፣ ከላ ወላህ ላ ዩኽዚከ ላሁ ኣበዳ። ሌ፣ ፈወላሂ ኢነከ ለተሲሉ ረሒም፣ ቤተሰብካ ትበጽሕ ኢኻ። ንዓኻ ከማኻ ዝኣመሰለ ረቢ ስብሓን ወተዓላ የጥፍኦን እዩ። ንምንታይ? ንስኻ ተሲሉ ረሒም ወተስዱቁ ልሓዲስ፣ ብጀካ ሓቂ ምዝራብ ሓሶት የብልካን በፍጹም። ኣፍካ ጽሩይ፣ ርስሓት ደይብሉ። ወተሕሚሉ ልከል፣ ተሕሚሉ ልከል ወተክሲቡ ልማዕዱም፣ ድኻ ሰብ ድማ ትሕግዝ፣ ንድኻ ሰብ ከዓ ትሕግዝ። ወተቅሪ ضይፍ፣ ጋሻ ድማ ተብልዕ ተስቲ፣ ጋሻ ተኽብር። ወቱዒኑ ዓላ ነዋኢብ ልሓቅ፣ መሳኢብ ናይ ሓቅ ድማ፣ ቱዒን ዓላ ነዋኢብ ልሓቅ፣ ሓቂ ድማ ናብ ሰብ ተብፅሕ። ከምዚ ኢለን ስትና ኸዲጃ ንሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ለጋስ ከም ዝነበሩ መስኪራትሎም። እቲ ዝገርመኩም ክቡራት ሰማዕትና፣ እዚ ዝኣመሰለ ጠባይ ስምዑ። عن جابر بن عبد الله رضي الله تعالى عنه قال: ما سئل رسول الله صلى الله عليه وسلم شيئا فقال لا. ما سئل رسول الله صلى الله عليه وسلم شيئا فقال لا. يعني ሰይድና መሓመድ ዓለይሂ ሰላም በፍጹም ሓደ ነገር፣ ዝኾነ ነገር እንተ ደኣ ተሓቲቱ ላ ኢሎም ኣይፈልጡን እዮም። በፍጹም። እዚኣስ መን ይኽእላ? ሓደ መፂኡ ተይልካ ሃበኒ፣ ይሃልኻ ኣይሃልኻን ክትቦ ከለኻሲ፣ ከባድ ድያ ፈኳስ? እሞ ኸዓኒ ብዝኾነ ግዜ ተሓጒስካ ሃሉ፣ ሓዚንካ ሃሉ፣ ተሸጊርካ ኹን ኣይተሸገርካን፣ ኩሉ ሻዕ ድመፀካ ሰብ ክትህብሲ መን ይኽእላ ብጀካ በዓል ሰይድና መሓመድ ሰለላሁ ዐለይሂ ወሰለም። لذلك እቲ ዓብዪ ጠባይ ናቶም ሰይድና መሓመድ ዓለይሂ ሰላቱ ወሰላም፣ ما سئل عن شيء إلا قال لا. ما سئل رسول الله صلى الله عليه وسلم شيئا فقال لا. በፍጹም ላ ኢሎም ኣይፈልጡን እዮም። ላ ኣይፈልጥዋን እዮም ዓለይሂ ሰላቱ ወሰላም። የብልናን ኣይፈልጡን እዮም። ሰይድና መሓመድ ሰለላሁ ዐለይሂ ወሰለም እታ ዝከኣሎም እዮም ዝህቡ ዓለይሂ ሰላቱ ወሰላም። እወ። ካብቲ ጥዑም ዘረባ ተዛረብዎ ሰይድና መሓመድ ሰለላሁ ዐለይሂ ወሰለም፣ ኩሉ ዘረብኦም ጥዑም። إن الله كريم، إن الله كريم يحب الكرم ويحب معالي الأخلاق ويكره سفاسفها. ያዕኒ ረቢ ስብሓነ ወተዓላ ለጋስ እዩ፣ ወልግስነት ፈትው እዩ። ከምኡ እውን ረቢ ስብሓነ ወተዓላ እቲ ዝለዓለ፣ ዝፀፈፈ፣ ዝፀረየ ጠባይ ይፈቱ። ወቲ ሕማቕ ድማ፣ ሕማቕ ዘረባ እዩ ዘይጠቅም፣ ኩሉ ጠቅም እዩ። እቲ ሕማቕ ተግባር፣ ሕማቕ ጠባይ ከዓኒ ረቢ ስብሓነ ወተዓላ ይፀልኦ እዩ በሉ ሰይድና መሓመድ ሰለላሁ ዐለይሂ ወሰለም። እቲ ዓጂብ ዝኾነ ድማ ነዚ ጥዑም ጠባይ ከረጋግጡ ሰይድና መሓመድ እንታይ ኢሎም? من كان يؤمن بالله واليوم الآخر فليكرم ضيفه. ከባድ እያ እዚኣ። ረእዩ። من كان يؤمن بالله واليوم الآخر። ብምንታይ ተሓሒዞሞ ሰይድና መሓመድ እቲ እምነት፣ እቲ ከረም ናይ ድያፋ፣ እቲ ከረም ንጋሻ መፂካሲ ክተኽብሮ፣ ክተስትዮ፣ ክተብልዖ፣ እቲ ዝበለፀ ብልዒ ናትካ ተብልዖ፣ ኣብቲ ዝበለፀ ቦታ ተደቅሶ፣ እቲ ዝፀፈፈ ዝፀረየ ማይን ዓሲርን፣ ዝተፈላለየ ፍሩታታት ድማ ተቕርበሉ። من كان يؤمن بالله واليوم الآخر። ብሓቂ ብረቢ ስብሓን ወተዓላ ትኣምን ተኾንካ፣ ብሓቂ ብየውም ልኣኪር ትኣምን ተኾንካ፣ እምበኣር ንጋሻኻ ኣኽብር። ዋይ ያ ኣኺ ኤሽ ሃዛ፣ እንታይ ክንብሎ ንኽእል እዚ ዲን እዚ? ያ ኣኺ ከምዚ ዝኣመሰለ ብላይ ሃይማኖት ኣሎ ንጋሻ ደኽብር? ካልእ ሃይማኖት ያዕኒ እዚ ነገር ዘእትወና ነገር ኣይኮነን ንብለካ። እዚ ኣብ ዘእቱ ነገር ኣብ ካልእ ረአ፣ ኣብ ካልእ ጠባያታት፣ ኣብ ካልእ ሃይማኖታት ረእዩ፣ ኣብ ካልእ ዓለታት ረእዩ፣ ኣስተባህሉ፣ ኣስተውዕሉ። መን እዩ ለጋስ? ኣስላማይ። መን እዩ ዘብልዕን ዘስትይን መርሓባ ኢሉ ንጋሻ ዘቕብል? ኣስላማይ እዩ። ኣብ ካልእ ግን እንታይ እቲ ንብለካ? ተሃበካ ሻሂ፣ ጋህዋ፣ ቡን ተበዘሐ እዚኣተን እዩ ዝቐርበልካ። ነናቱ ኩሉ ሰብ እዩ ድብል። ኣማ ኣስላማይ ላ፣ ጋሻ እንድሕር መፂዎ ኣብ ገዝኡ ዓብይ ተግባር ኣለዎ። እዚ ጥራይ ድማ ኣይኮነን፣ እዚ ጥራይ ድማ ኣይኮነን። ነዚ ጠባይ እዚ ብጣዕሚ ሸሪዓ ኣፀቢቓ ኣትሪራ ኣረጋጊፃቶ። ነዓም። ረአ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? ليلة الضيف حق على كل مسلم، فمن أصبح بفنائه فهو عليه دين، إن شاء اقتضى وإن شاء ترك. يعني ليلة الضيف حق على كل مسلم. ያዕኒ ሓንቲ ለይቲ ክሓድር ኣስላማይ ኣብ ገዛኻ ሓቂ ኣለዎ። ወክሱሰን ገያሻይ እንድሕር ኮይኑ፣ ጋሻ መፂኡ ኣነ ጋሻኻ እየ ተይልካ ወጂባትካ እያ ክተሕድሮ፣ ጥዑም ለይቲ ክተሕድሮ፣ ጥዑም ብልዒ ክተብልዖ፣ ጥዑም ማይን መስተን ክተስትዮ፣ ዝኾነ ዝስተ ነገር። እወ ማለት ሓራም ክኸውን የብሉን። ኩሉ እቲ ረቢ ስብሓን ወተዓላ ሓላል ዘበሎ ክተስትዮ ኣለካ ማለት እዩ። ኣብቲ ካንሸሎኻ ክሓድር የብሉን። ኣብ ፅቡቕ ቦታ፣ ንስኻ ዝሓረኻሉ ቦታ ክኸውን ኣለዎ። እንታይ ማለት እዚታት? ማናቱ ብፅቡቕ ጌርኩም ንጋሻኹም ተቐበሉ። ኣስላማይ ይኹን ክስታናይ፣ ካፍር ይኹን ሙእምን፣ ጋሻ ተመፂካ መርሓባ ኢልካ ትቕበሎ። እዚ ጠባይ እዚ ብጣዕሚ ኣብቲ ልቢ ናይ ጋሻ እንታይ የስፍረሉ? መሓባን ፍቕርን ሰላምታን የስፍረሉ። ሊዛሊክ እዚ ወዲ ክንድዚ ክርኢ እንከሎ ደይ ኣስላማይ ኣብ እስልምና ክኣቱ ደስ ይብሎ። ማዕረ ክሳዕ ክንድዚ ዲንኩም እዚታት ከምዚ ገይሩ እዝዘኩም? እወ ዲና እዩ ዝእዝዘና ከምዚ ገይሩ። ከምዚ ገይሩ ሰይድና መሓመድ ዓለይሂ ሰላም ከምዚ ገይሮም ኣብዚ ደረጃ እዚ ኣብፂሖምና። ዝተፈላለየ إنما بعثت ይብሉ ሰይድና መሓመድ لأتمم مكارم الأخلاق። ኣነ ዝሰሰስክዎ ረቢ ዝሰደደኒ መልእኽቲ ኣብፅሕ ዝበለኒ እቲ ጥዑም ፀባይ ኣብ ሰስፍርኡ ከብፅሖ። إنما بعثت لأتمم مكارم الأخلاق። እወ እቲ ጠባይ ኣብ ሰስፍርኡ ክመልኦ፣ ከብፅሖ፣ ከስድቆ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እወ من كان يؤمن بالله واليوم الآخر فليكرم ضيفه جائزته። ካልእ ሓዲስ ድማ فليكرم ضيفه جائزته። نعم، فليكرم ضيفه جائزته. قال وما جائزته يا رسول الله؟ قال يومه وليلته والضيافة ثلاثة أيام، فمن كان وراء ذلك فهو صدقة عليه، ولا يحل لرجل مسلم يقيم عند أخيه حتى يؤثمه. قالوا يا رسول الله وكيف يؤثمه؟ قال يقيم عنده ولا شيء له يقريه به. ኣላህ ረእየሙኒ። ያ ሰላም። ኦ ክቡራት ሰማዕትና፣ ንስኻትኩም ከምዚ እንዳፈለጥኩም ጋሻ ክቡር ከም ምዃኑ እሞ እንዳ ሰብ እንድሕር ከይድኩም፣ እንዳ ሰብ ተኸይድኩም፣ ይወጅቦም እዩ እዞም ቤተሰብ ንዓና ከሕድሩና፣ ከብልዑና፣ ከስትዩና ኢልኩም ተኸይድኩሞም፣ እሞ እንዳፈለጥኩም የብሎምን ቦታ፣ እሞ እንዳፈለጥኩም የብሎምን ዘብልዑኹም ደስትኹምን፣ ነቲ ዘብልዑኹም እቲ ደስትዩኹም የብሎምን። ከምዚ እንዳፈለጥኩም ሲ ንምንታይ ኣብ ኢስምን ኣብ ሓረጅ ተእትዎም? እዚ ማለት እዩ። فلا يؤثمه ኢልካ። قال وكيف يؤثمه؟ قال يقيم عنده ولا شيء له يقريه به። መቐበሊ ጋሻ የብሉን። ንምንታይ ከድካ ትሕርጆ? እቲ ገዛ ጸቢቡ ትፈልጥ ኢኻ። እቲ ብልዒ፣ እዚ ሕጂ ኸ ርእየት እስልምና ዓጂቡ። ነቲ እስላማይ ጋሻ ተመጺእካ ተቐበሎ ይብለካ። ነስኻ ድማ እታ እስላማይ ጋሻ ኾንካ ክትከይድ ከለኻ ኣብቲ ሃብታም ኪድ፣ ኣብ በዓል ገንዘብ ዘለዎ፣ ኣብ በዓል ክእለት ዘለዎ፣ ደየሸግሮ ክኸውን ከሎ፣ ንስኻ ተኸይድካዮ ደሐጎሶ ንሕር ኮይኑ ኪድ። ኣማ ነቲ ድኻ መደኽደኽ የብሉን፣ ዘለዎ የብሉን፣ ንሱ ኣላሁ ኣዕለም ተደሪሩ ሓዲሩ ዋላ ተደረረን። ከይድካ ድማ ንስኻ ኣብ ርእሲ ሃም ሃም ክትውስኾ። ከምዚ ኢሎም ሰይድና መሓመድ ሲ፣ ኣብቲ ዘንብስ ኣብቲ ኣሽሙስ ኣይተእትውዎ ይብለኩም። ኣነ ያ ኣኺ ብላሂ፣ ብላሂ ያ ጀማዓት ልኸይር፣ እስኪ እዚ ንዓኻትኩም ዝጠፍኣኩም ኣይኮነን፣ ላኪን ንመዘኻኸሪ እዩ። ንመዘኻኸሪ ሰይድና መሓመድ ከምዚ ክብሉና ከለዉ ሲ ኣይግርመኩምን? ወላሂ። ላኪን ገለገለ ሰባት መዓል ኣሰፍ ወዲ ሓወቡኡ መፂኡ እንከሎ እንዳፈለጠ፣ ጓል ሓትንኡ መፂኣ እንከላ እንዳፈለጠ፣ ካብ ዓዲ እከለ፣ ካብ ዓዲ እከለ ከይዱ ላ ይሓተላ፣ ላ ንዒ ብሊ ምሳና ሕደሪ፣ ምሳና ስተይ ኣይብላ፣ ላ ንሓዉ ንዓባ ምሳና ሕደር፣ ንዓባ ብላዕ ስተ ኣይብል። እዚ ሲ ከመይ ጌርካ ሲ ብላሂ ኣሽንኳይ ዶ ዘመድ፣ ከመይ ጌርካ ሲ ኣብ ጠባይ ናይ እስልምና ኣለዎ ትብል? እዚ ብጣዕሚ ደሐዝን እዩ፣ ወላሂ ደሐዝንን ደገርምን እዩ ኸዓ። ጋሻ እንተመፀካ ክንዲ ምንታይ ዶ ክበልዓልካ ኢሉ እዩ? ተበልዐ ፍርቂ ኪሎ ከማን ኣይበልዕን። ተሰተየ ሓንቲ ቡሽ ማይ ሰቲ፣ ሓንቲ ሻሂ ከዓ ቡሽ ከዓ ሰቲ፣ ካብኡ ንኖ እንታይ ክበልዓልካ እንታይ ክሰትየልካ እዩ? ግን እቲ ካብ ፍትፊቱ ፍቱ ብሉኻ ኣቦታትና። መርሓባ፣ ኣህለን ወሳህለን፣ ያ ኣኺ ንዓ እንዶ ስተ፣ ያ ኣኺ ንዓ እንዶ ብላዕ፣ ኣንታ ብላዕ እንዶ በጃኻ ክትብሎ ከለኻ ሕጉስ ይብል። ክበልዓልካ ክውድኣልካ ኢሉ ኣይኮነን፣ ወላ ደይውድኣልካ። ወላ ከይድካ በጊዕ ትሓረድካሉ፣ ንሰን ካብታ በጊዕ ፍርቂ ኪሎ እዩ ዝበልዕ፣ እቲ ዝተረፈ ንቤተሰብካ እዩ። እ? ስለዚ ሲ ንምንታይ ሲ ንሕና ደይንከባበር? ንምንታይ ደይንፋቐር ብዝያዳ? እ? እዚ ድማ የለን ኣይኮነን ዓድና ማለት። ዓድና ኣልሓምዱሊላህ፣ ጀዛሁም ላህ ኸይር ኣቦታትና፣ ኣዴታትና፣ ቤተሰብና፣ ሕብረተሰብና ንጋሻ ብጣዕሚ የኽብሩ እዮም። ብልዑ ስተዩ እዮም ዝብሉኻ። እ? እዋ ክሰርሑ እንከለዉ መዓልቲ ድማ ጋሻ መፂና ኢሎም ከዓ ክንደይ ክብራት እዩ ዘሎ። ደርሆ ክትሕረድ እንከላ ፀብሕታት ዝተፈላለየ ዓይነት ኣልጫ፣ ዝግኒ፣ ቁልዋ ወዘተ። ያ ሰላም! እዚታት ክቕረብ እንከሎ ብጣዕሚ ጋሻ ደስ ብሎ ይሕጎስ። እዚ ኣሎ ብዓድና። እንጀራታት ድማ በብዓይነቱ ጣፍ ደሎ፣ እንጀራ መሸላ፣ እንጀራ ተኣሽሙ፣ ኣዴታት ዝኩሉ መጎገአን ረቢ የመዕብሎ። ማሻ ኣላህ ተባረከላህ፣ ዓድና ፅቡቕ ጠባይ ኣለና። እዚ ካብ እስልምና ተበገሰ እዩ። እዚ ካብ እስልምና ዝተበገሰ ነቶም እተን ኣዴታት ጋሻ ምፅኢልና፣ ከምፅኣለን እንከሎ ሰብኣየን ጋሻ ኣለኒ ክብል እንከሎ ኣይኮርያ። ጋሻ ብርዝቂ እዩ ድመፅእ። ጋሻ ብጥዑኑ እዩ ድመፅእ። ጋሻ፣ ኢማንን ኸይርን ሒዝልካ እዩ ድመፅእ። ኣይትብላ። ንስኻ እውን ኣንታ ኣቦ ጋሻ ክህልወካ ከሎ ኣቐዲምካ ንገረን። ህሩግ ኢልካ ሒዝካለን ኣይትምፃእ። ምእንቲ ንሳተን እውን ክሰርሓ ንዓኻ ድሓይሽ ክገብራ ይደልያ። ኣማ ህሩግ ተምፂካለን ምናልባት ሽዑ ብጀካ ስልሲ ወሽሮ ካልእ ገረን ኣይተቐረባን ይኾና። ምኽንያቱ ምዃን ሽሮ ማሻ ኣላህ ሽሮ ሃብታም በልዓ ወድኻ በልዓ ሽሮ። ያ ሰላም። ኤ ወላ ሃብታም በልዓ ድኻ በልዓ ሽሮ። ሓምሊ ኣድሪ፣ ሓምሊ ቁስጣ፣ ሓምሊ ዝተፈላለየ ዚታት እውን፣ ድኻን ሃብታምን። ግን ከዓ እቲ ልምዲ ጋሻ ክመፅእ እንከሎ ደርሆ ትሓርደሉ ኣብ ዓድና፣ ኣብ ካልእ ዓዲ ከዓኒ በጊዕ ይሓርድሉ። ወላ በጊዕ እውን ሕጂ ሎሚ እውን ተሓረድካ እቲ ሰብ ይሕጎስ። ሓሪድልኩም እንድዩ፣ ሓሪድልና እንድዩ ይብል። ስለዚ እቲ ጋሻ ተሓጒሱ ክወፅእ ከሎ ካብ ገዛኻ ካልኣይ ግዜ ድማኒ ክመፅእ ደስ ብሎ፣ ንዓኻ ብፅቡቕ ዝከራካ፣ እቲ መሓባን ፍቕርን ኣብ ልቢ ይሰፍር ማለት እዩ። እወ። اللهم صل وسلم على نبينا محمد وعلى آله وصحبه أجمعين. ሓደ ግዜ ክቡራት ሰማዕትና፣ ኣልሚቅዳድ እብን ዓምር ዝተባህለ ምስ ሓደ ዓርኩ ብጣዕሚ ጥምየት ተሰሚዕዎም። ጠምዮም፣ ኣብ መንገድታት ናይ መዲና ሙነወራ ወፂኦም። ምናልባት ሓደ ተረኸቦም። ፈደሉ ብልዑ ስተዩ ተበሎም። ፋዚ ሓደ ሰብ ፈደሉ ዝበሎም ሰብ የለን። ወብጥሜት ከዓ ክሞቱ ደልዮም ኢሎም። فأتينا رسول الله صلى الله عليه وسلم فقلنا يا رسول الله، ኦ ልኡኽ ነቢይ፣ بنا جوع شديد، ብጣዕሚ ዓቢ ጥሜት ሒዝና ኣሎ፣ ብጣዕሚ ጠሚና ኣለና። فتعرضنا للناس، ኣብ ሰብ ምናልባት ሰብ ቁልሕ ቁልሕ ተበሉናሲ ኣብ ቅድሚ ሰብ ደው ደው ኢልና። فلم يضيفنا أحد، ዝገይሸና ዝቕበለና ስኢና። فأتيناك، ናባኹም መጺእና። فሰይድና መሐመድ عليه الصلاة والسلام فذهب بنا إلى منزله، ሒዝና ንገዝኡ ኸይዶም፣ ሒዞሙና ንገዝኦም ከይዶም። فإذا ثلاثة أعنز، ሰለስተ ኣጣል ነይረን። ፈኢሎሙና ሰይድና መሐመድ صلى الله عليه وسلم احتلبوا هذه اللبن بيننا، ካብዘን ሰለስተ ኣጣል እቲ ጸባ ናተን ጸሚቕኩም፣ ጸብአን ናተን ኣውፂእኩም ኣብ መንጎና መቓቕልዎ በሉ ሰይድና መሐመድ صلى الله عليه وسلم። እጂ ክልተ ሰብኣዮም ኣልምቅዳድ ብን ዓምር ኣሎ ምስኦም፣ ወሰይድና መሐመድ عليه الصلاة والسلام ሳልሳዮም። فكنا نحتلب، ለይቲ ለይቲ ይሓልብወን። فيشرب كل إنسان منا نصيبه، ነናቱ በእጃሙ ሰብ ሰቲ። ونرفع للنبي صلى الله عليه وسلم نصيبه، ወና ሰይድና መሐመድ عليه الصلاة والسلام ድማ ንበይነን ንገድፈን። فيجيء من الليل، ለይቲ ለይቲ ከዓ መፁ ሰይድና መሐመድ عليه الصلاة والسلام فيسلم تسليما لا يوقظ نائما ولا يسمع ويسمع اليقظان. ክመፁ ከለዉ ሰይድና መሐመድ عليه الصلاة والسلام السلام عليكم ይብሉ። እቲ ድምፆም ዝደቀሰ ኣየተስእን፣ ወተሲኡ ዘሎ ድማ ይሰምዕ። ثم يأتي المسجد، መስጊድ ድማ ከዱ ሰይድና መሐመድ فيصلي، እቲ ገዝኦም ጥቓ መስጊዶም እዩ ነይሩ عليه الصلاة والسلام ሰግዱ። ثم يأتي شرابه فيشرب، ሽዑኡ ምስ ሰገዱ መፂኦም ሰይድና መሐመድ عليه الصلاة والسلام እተን ፃባ ናቶም ዝገደፍወን ንዓኣተን ብስሚላህ ኢሎም ይሰትይወን ነይሮም عليه الصلاة والسلام። فأتاني الشيطان ذات ليلة، ሸይጣን ድማ መፂኒ። መን ከም ዝብል? ኣልሚቅዳድ ብን ዓምር። እዚ ዛንታታት እዚ ነግረካ ከመይ እቲ ላዕሊ ጠባዮም ናይ ሰይድና መሐመድ عليه الصلاة والسلام። እንታይ ይብል እዚ ሰሓቢ ኣልሚቅዳድ ብን ዓምር? እንታይ ይብል? ከምዚ እንዳተናበረና ከለና ሸይጣን መፀኒ። ይሂ وقد شربت نصيبي، እቲ ናተይ እጃመይ ሰትየዮ። فقال محمد يأتي الأنصار، يعني ሰይድና መሐመድ عليه الصلاة والسلام ናብቶም ኣንሳር ዝፈትዎም ብጣዕሚ ዘኽብርዎም ይኸዱ እዮም። فيتحفونهم ويصيب من عندهم، يعني ክገዶም ከሎ ይገይሽዎ እዮም፣ የስትይዎ፣ የብልዕዎ፣ የስትይዎ ንሰይድና መሐመድ عليه السلام ብልከ ልኡኽ ረቢ እዮም عليه الصلاة والسلام። وما به حاجة إلى هذه الجرعة، ነዘን ቁሩብ ትለይ ፃባሲ እንታይ ክጠቕምዎ እዮም ሰይድና መሐመድ عليه الصلاة والسلام? ብጣዕሚ ኣየድልየሙን እዩ صلى الله عليه وسلم። فأتيتها فشربتها ኢልካ። ናይ ሰይድና መሐመድ عليه السلام ነሲብ እጃሞም ሰትይዎ ኢልካ። فلما أن وغلت في بطني، ኣብ ከብደይ ምስ ኣተዋ፣ لا إله إلا الله، وعلمت أنه ليس إليها سبيل، خلاص ተሰትየን እየን። ርኢ ተበላ እታ ዕትሮ ንእሽተይ ፃባ የብላ ገለ የብላ ኣብዛ ከብዱ ኣትየን። ندمني الشيطان، ኣላህ ሓዚነ ኢልካ ብጣዕሚ ተጣዒሰ። ኣይ ኣብ ምንታይ ሙሲባ እየ ወዲቐ ኢለ ብጣዕሚ ፈሪሐ ኢሉ። فقلت ويحك ما صنعت، يعني ሸይጣን ይብለኒ እንታይ ጌርካ? أشربت شراب محمد صلى الله عليه وسلم فيجيء فلا يجده فيدعو عليك فتهلك فتذهب دنياك وآخرتك. እንታይ ጌርካ? ዓቢ ሙንከር ጌርካ። ከመይ ጌርካ ነሲብ ናይ ሰይድና መሐመድ እጃሞም ትሰቲ? እንታይ ድፍረት ዓይነት እዚ? ሰይድና መሐመድ ጠምዮም ተመፂኦም ሲ ሕጂ ነቲ ናቶም ድሕር ስኢኖም ኢዶም ሓፍ ኣቢሎም ተረጊሞም ምኻሲ ኣዱንያኻን ኣኺራኻን ኸሲርካ ማለት ኢኻ። ብጣዕሚ ኣልሚቅዳድ ብን ዓምር ከምዚ ኢሉ ሓዚኑ ብለካ። እንታይ ከም ዝገበረ ክነግረኩም ኢና። ኣርሒቕኩም ከይትኸዱ ፋስል ንብለሰኩም ኢና እንሻ ኣላህ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ሰላም ዓለይኩም። ተመለስናኩም ኣለና። ኣልሚቅዳድ እብኒ ዓምር ረዲየላሁ ዓንሁ ወኣርዳሁ ጸባ ናይ ሰይድና መሓመድ ዓለይሂ ሰላቱ ወሰላም ሰትዩ። ወምስ ሰተየ ብጣዕሚ ሰንቢዱ። እንታይ እየ ገይረ እጃሞም ሰትየ? ሎሚ እንድሕር ሰይድና መሓመድ ሎሚ ለይቲ ተመጺኦም ኢዶም ሓፍ ኣቢሎም ተረጊሞምኒ ጠፊኤ ኢሎም ከምዚ ኢሉ ብጣዕሚ ሰንቢዱ። እስከ ንርኣይ እንታይ ገይሩ? ወይ ጽበዩ ዘሎ ሰይድና መሓመድ ዓለይሂ ሰላቱ ወሰላም ክመጹ ከምቲ ኣመሎም ከኣ ገዝኦም ክኣትዉ። ኢልካ፣ وعلي شملة إذا وضعتها على قدمي خرج رأسي، وإذا وضعتها على رأسي خرج قدماي، وجعل لا يجيئني النوم. ሸምላ ነይራቶም፣ ኣንሶላ፣ ያዕኒ ሓጻር ኣንሶላ። ኣላሁ ሙስተዓን። ድኽነት ነይሩ በቲ ዘመኖም። ርእሰይ እንድሕር ሸፊነ እግረይ ይወፅእ፣ እግረይ እንድሕር ሸፊነ ከዓ ርእሰይ ይወፅእ። ከምዚ እንዳበልኩ ድቃስ ኣቢኒ ብሻቕላ ክመውት ደልየ እንታይ እየ ገይረ ይብል ሰይድና المقداد بن عمرو. وأما صاحباي፣ እሞ እቶም ክልተ ኣዕሩኽተይ፣ فناما ولم يصنعا ما صنعت፣ ደቂሶም ኮኽ ኢሎም። ንምንታይ? ከምዚ ኣነ ሙሲባ ዝገበርክዎ ኣይገበሩን። لذلك ቀራር ዓይኒ ኮይኖም ብሰላም ደቂሶም። فجاء النبي صلى الله عليه وسلم፣ ወይ ሰይድና መሓመድ ከተፍ ኢሎም ኣተዉ። فسلم كما كان يسلم፣ ከምቲ ኣመሎም ከዓ ኣሰላሙ ዓለይኩም ኢሎም ድምፆም ሓፍ ከይበለ ነቲ ደሲኡ ዘሎ ድማ የስምዑ። فأتى المسجد፣ መስጊድ ድማ ኣትዮም ኣብቲ ቦትኦም ዝሰግድሉ ከዓ ከይዶም ሰጊዶም። فصلى ثم أتى شرابه፣ ከምቲ ኣመሎም ከዓ ኣብቲ መቕድሕ ኣብቲ ዕትሮ ዝኾነ በልዎ፣ ጸባ ዘለዎ መሲልዎም ኣብኡ ከይዶም። فكشف عنه فلم يجد فيه شيئا። ኢና ሊላህ ወኢና ኢለይሂ ራጅዑን። ርእይቶ በልዎ፣ ጸባ የብሉ፣ ገለ የብሉ። فرفع رأسه إلى السماء፣ ረኤ المقداد بن عمرو ድማ ይሪኦም ዘሎ ንሰይድና መሓመድ عليه الصلاة والسلام። فرفع رأسه إلى السماء ኢልካ ከምዚ ኢሎም ነቢ عليه الصلاة والسلام ርእሶም ሓፍ ኣቢሎም። فقلت ይብል ሚቅዳድ ብን ዓምር፣ الآن يدعو علي فأهلك። ሕጂ ክረግሙኒ እዮም ክሃልክ እየ ኢሉ ብጣዕሚ ሰንቢዱ። فقال ርአ ሰይድና መሓመድ عليه الصلاة والسلام እንታይ ኢሎም? اللهم أطعم من أطعمني واسق من سقاني። ኣላ ኣበይ ደኣ እቲ መርገም? ኣይረግሙን እዮም ሰይድና መሓመድ صلى الله عليه وسلم። رحمة مهداة እዮም ተላኢኾም፣ ንሰላም እዮም ተላኢኾም ሰይድና መሓመድ عليه الصلاة والسلام። እጃመይ ሰቲኹምለይ ኢሎም ክረግሙ ዘበት أبدا لا يمكن ክረግሙ عليه الصلاة። وما أرسلناك إلا رحمة للعالمين فبما رحمة من الله لنت لهم ولو كنت فظا غليظ القلب لانفضوا من حولك። فسيدنا محمد عليه الصلاة والسلام ኣክንዲ ዝረግምዎ ንዓምር ብን ኣልዓስ፣ ኣይ እዘን ጸባ እዚኣተን ዝሰተዮም ስሚ ይኹን ኣብ ከብዶም ገለ ይኹን ኣገለ ኢሎም ኣይረገሙን ሰይድና መሓመድ عليه الصلاة والسلام። እንታይ ደኣ ኢሎም? اللهم اسق من سقاني وأطعم من أطعمني أو اللهم أطعم من أطعمني واسق من سقاني ኢሎም ዱዓ ገይሮም ሰይድና መሓመድ عليه الصلاة والسلام። እዚኦም صلى الله عليه وسلم ብጥዕናን ብዓፍያን ብጥዑም ጠባይን ብጥዑም ሰላምን ዝተላእኹ ሰይድና መሓመድ عليه الصلاة والسلام። ኦ ክቡራት ሰማዕትና፣ ኦ ክቡራት ሰማዕትና፣ بهدي النبي عليه الصلاة والسلام ሓዙ። ኣይተወደአትን እታ ቂሳ፣ ክንምልኣልኩም ኢና። ኢልካ فعمدت إلى الشملة فشددتها علي። እቲ ኣንሶላ ተሸፊነዮ ዝነበርኩ ኣብ ነፍሰይ ቀጥ ኣቢለ ኣሲረዎ። وأخذت الشفرة፣ ካራ ሒዘ ከይደ። فانطلقت إلى الأعنز፣ እተን ኣጣል፣ أيهما أسمن፣ እታ ዝረጎደት፣ እታ ዝመልአት፣ ዝሰብሐት ከይደ ክሓርዳ። ከይደ ክሰርሓ እሞ ንሰይድና መሓመድ عليه الصلاة والسلام ከብልዕ። ቅርብ ምስ በልኩ فإذا هي حافلة። حافلة እንታይ ማለት እዩ? እተን ኣጣል፣ እንድሕር ደኣ ንጸባ ተሓሊብካዮ፣ እቲ ኣጥባተን፣ እቲ ተኣሽሙአን ይጸፍፍ እዩ፣ ይጸፍፍ፣ ይጸፍፍ። ማለቱ ይነቅጽ። ጸባ ንኽመልእ ካልኣይ ግዜ፣ ካልኣይ መዓልቲ የድልየን፣ ግዜ የድልየን ንኽመልእ። ሰይድና መሓመድ ከምዚ ገይሮም ዱዓ ምስ ገበሩ፣ እተን ሰለስተ ኣጣል፣ እቲ ኣጥባተን ፉፍ ኢሉ መሊኡ፣ ما شاء الله تبارك الله። فعمدت إلى الإناء لآل محمد صلى الله عليه وسلم፣ ንሰይድና መሓመድ عليه الصلاة والسلام ወንቤተሰቦም ዝኣክል መሊኤ ኢልካ ሓሊበ። ما كانوا يطمعون أن يحتلبوا فيه فحلبت فيه حتى علته رغوة። ክሳዕ ዓፍራ ፎፍ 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 ዝብል ብኢደይ ገይረ ነተን ሕልባ ሕልብ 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 ኣቢለ ነዘን ሰለስተ ኣጣል። فجئت إلى رسول الله صلى الله عليه وسلم። ዳጎየኹ ናብ ሰይድና መሓመድ መፂኦም ፈደሉ ኢለ ቀሪበሎም። أشربتم شرابكم الليلة ኢሎም ሰይድና መሓመድ። فقلت يا رسول الله اشرب فشرب ثم ناولني። እዚ ኸዓ ጠባዮም ነይሩ ሰይድና መሓመድ عليه الصلاة والسلام። ድሕር ሰትዮም ንየማኖም ዘሎ ኸዓ ይህቡ ነይሮም ሰይድና መሓመድ عليه الصلاة والسلام። يا سلام يا سلام፣ ተረፎም ክትሰቲን ከለኻ ናይ ሰይድና መሓመድ صلى الله عليه وسلم በረካ ትረክብ፣ ዓፍያ ትረክብ፣ ጥዕና ትረክብ። ሰይድና መሓመድ عليه الصلاة والسلام እንትርፊ ንሳቶም ጥራይ እዮም። ተረፍ ናቶም በረካ፣ ተረፍ ናቶም ፖሲ፣ ረሃጾም ጥዕና፣ ጨጉሮም በረካ። ረቢ سبحانه وتعالى ፍሉይ ፍሉይ ነገር እዚ ሂብዎም ንዕኦም ጥራይ። لا أبو بكر ኣይረኽቡ፣ لا عمر፣ لا عثمان ولا علي ولا أولياء ولا صالحين፣ ብጀካ ሰይድና መሓመድ عليه الصلاة والسلام። ተረፎም ተረኺብካ፣ ጨጉሮም፣ ጥፍጣፎም፣ ውዱእ ናቶም፣ እዚ ኩሉ ኒዕማ ገይርዎ ረቢ سبحانه وتعالى። المهم فقلت فناولني ኢልካ ኣቐቢሎምኒ። فقلت يا رسول الله اشرب فشرب ثم ناولني። ርአ المقداد بن عمرو رضي الله عنه وأرضاه ተጸኒሖም ንሰይድና መሓመድ ይቐብልዎም። فلما عرفت ኢልካ أن النبي صلى الله عليه وسلم قد روى፣ ጸጊቦም عليه الصلاة والسلام። እዚ ኸዓ ሓደ ካብቲ ኣድላ፣ ሓደ ግዜ ክሳዕ ትጸግብ ክትበልዕ ከለኻ ምንም ሽግር የለን። እወ፣ ትጸግብ ክሳዕ ደይኮነሲ ትጸግብ፣ ያኒ ክሳዕ ያኒ ትንፋስካ ጽቡቅ ጌርካ ተተንፍስ፣ ጽቡቅ ጌርካ ክተብል ትበልዕ። ትሰቲ። فعرفت أنه قد روى وأصبت دعوته ኢልካ። وأصبت دعوته። ሕጂ ዓምር ብን ኣልዓስ፣ ዓምር ብን ምቅዳድ፣ ኣልምቅዳድ ብን ዓምር ይፈርሕ ነይሩ ሰይድና መሓመድ ከይረግምዎም። ወላኪን ኣክንዲ መርገም ዱዓ ረኺቦም ወበረካ ረኺቦም በዓል እዚ ሰብኣይ እዚ። ሰትዮም፣ ሙሲባ ገይሮም፣ እጃም ናይ ሰይድና መሓመድ ሰትዮም። ወምዚ ኩሉ ድማኒ ዱዓ ናይ ሰይድና መሓመድ፣ اللهم أطعم من أطعمني። እሞ ረቢ ከጥዕመካ ከሎ፣ ረቢ ከስትየካ ከሎ ብበረከት ናይ ሰይድና መሓመድ ዓለይሂ ሰላቱ ወሰላም ቀሊል ኣይኮነን። ወቀሊል ኣይኮነን። لذلك ዱዓ ናይ ሰይድና መሓመድ ክትረክብ እንድሕር ደኣ ደሊኻ፣ ምሸት ተሲእካ ስገድ፣ ንሰበይትኻ ኣተስኣያ ማይ ግንጭብ ኣቢልካ። ሳንኬሎ ተፍስሰላ። ግንጭብ፣ ግንጭብ ኢኻ ትብል። ከምኡ እውን ሰበይቲ፣ رحم الله امرأ أيقظ أهله። رحم الله امرأ قام من الليل فصلى ثم أيقظ أهله فإن أبت نضح في وجهها الماء. ورحم الله امرأة قامت من الليل فصلت فأيقظت زوجها فإن أبى نضحت في وجهه الماء. نضحت يعني ቁሩብ ግንጭብ፣ ግንጭብ፣ يعني ምሽ ሳንኬሎ ተፍስስ ወይ ቦሽ ትብል፣ ላ፣ ላ፣ ላ። እዚ እንድሕር ጌርካ ኣጅሪ ናይ ዱዓ ናይ ሰይድና መሓመድ ዓለይሂ ሰላቱ ወሰላም ትረክብ። ከምኡ እውን ዑምራ እንድሕር ከይድካ፣ ዑምራ ረቢ ይሃበና ወይሃብኩም፣ ኣሚን። ኣብ ዘለኹም ቦታ ረቢ ይሃበና ወይሃብኩም፣ ኣሚን በሉ። ዑምራ እንድሕር ከይድካ ድማ ጨጉርኻ ላጽዮ። لأن ሰለስተ ዱዓ ትረክብ ናይ ሰይድና መሓመድ ሰለላሁ ዐለይሂ ወሰለም። اللهم ارحم المحلقين، اللهم ارحم المحلقين، اللهم ارحم المحلقين. قالوا يا رسول الله والمقصرين؟ في الرابعة እንታይ ኢሎም ሰይድና መሓመድ? والمقصرين. إذن እዚ ዱዓ ናይ ሰይድና መሓመድ ሰለላሁ ዐለይሂ ወሰለም ትረክብ ኣለኻ ማለት። المهم ኣብዚ ዛንታ ናህና ኣልምቅዳድ እብን ዓምር ረዲየላሁ ዐንሁ ወኣርዳሁ ከምዚ ኢሎም ይብለካ፣ እዚ ዱዓ እዚ ረኺቦም ናይ ሰይድና መሓመድ ኢልካ፣ وأصبت دعوته ضحكت حتى ألقيت إلى الأرض። ብጣዕሚ ክቱር ታሕጓስ ካዕካዕ ኢለ ስሒቐ፣ ክሳዕ ብድሕሪት እውን ወዲቐ ኢሎም። فقال ሰይድና መሓመድ ዓለይሂ ሰላቱ ወሰላም፣ إحدى سوآتك يا مقداد ኢሎሞ። እዚ ሓንቲ ካብቲ ሕማቕ ተግባር ናትካ እዩ ኢሎሞ ሰይድና መሓመድ ዓለይሂ ሰላቱ ወሰላም። فقلت يا رسول الله كان من أمري كذا وكذا وفعلت كذا وكذا። ፈሰይድና መሓመድ ድማ ኢሎሞ፣ ما هذه إلا رحمة፣ እዚ ራሕማ እዩ ናይ ረቢ ስብሓነ ወተዓላ። ما هذه إلا رحمة من الله أفلا كنت آذنتني وتوقظ صاحبينا فيصيبا منها። ያዕኒ እዞም ክልተ ሰብኣይ ደቂሶም ዘለዉ እዚ፣ ኣብዚ ራሕማ እዚ ረቢ ስብሓነ ወተዓላ ዝሃበናስ፣ እዚ ራሕማ እዚ ኼር ዘብል ዝሃበናሲ ብኻ ምሳና ሻሪኮም ነይሮም፣ ንምንታይ ናይ በይንኻ ጥራይ ኢልካያ? فقلت والذي بعثك بالحق፣ ኦ በቲ ብሓቂ ልኡኽ ረቢ ገይሩ ዝሰደደካ ብኡ ምሕል ኣለኹ። ما أبالي إذا أصبتها وأصبتها معك من أصابها من الناس ኢለ ከምዚ ኢለ ተዛሪበ በለ። ያዕኒ ብጣዕሚ ተሓጒሱ ኣልሚቅዳድ እብን ዓምር ንበይኑ ስለ ዝረኸቦ እዚ ኒዕማ እዚ፣ ንበይኑ ስለ ዝረኸቦ እዚ ራሕማ እዚ ምስ ሰይድና መሓመድ ሰለላሁ ዐለይሂ ወሰለም። ضحكت حتى ألقيت إلى الأرض ኢልካ ብጣዕሚ ምስ ሰይድና መሓመድ ዓለይሂ ሰላቱ ወሰላም ከምዚ ኢሎም ኣልሚቅዳድ እብን ዓምር ኣዕሊሎም ይብለኩም። እዚ ተረኺቡ እሞ እዚ ጠባዮም ናይ ሰይድና መሓመድ ኣብ ብልዒ፣ ኣብ መስተ፣ ኣብቲ ጋሻ ምኽባር ከምዚ ኢሎም ዓለይሂ ሰላቱ ወሰላም ይናበሩ ነይሮም። عن ثوبان رضي الله تعالى عنه مولى رسول الله صلى الله عليه وسلم قال: نزل بنا ضيف بدوي فجلس به رسول الله صلى الله عليه وسلم أمام بيوته فجعل يسأله الناس كيف فرحهم بالإسلام وكيف حدبهم في الصلاة، فما زال يخبره من ذلك بالذي يسره حتى رأيت وجه رسول الله نضرا، حتى إذا انتفخ النهار وحان أكل الطعام دعاني فأشار إلي مستخفيا لا يألو أن ائتي بيت عائشة رضي الله عنها فأخبرها أن لرسول الله صلى الله عليه وسلم ضيفا. يا سلام። እንታይ እዩ ዘለና ዘሎ الصحابي الجليل ثوبان። ثوبان خادم ምስ ሰይድና መሓመድ ዓለይሂ ሰላም ብጣዕሚ ከዲሞሞም እዮም። ثوبان رضي الله عنه وأرضاه። ወይብል ሓደ ግዜ ሓደ ጋሻ ካብ ሃገረሰብ መፂኦም ሰይድና መሓመድ ዓለይሂ ሰላቱ ወሰላም። እሞ ሰይድና መሓመድ ሰለላሁ ዐለይሂ ወሰለም ተቐቢሎሞ ወይሓትዎ ነይሮም፣ እሂ ከመይ ኣለዉ ኣሕዋትና እስላም፣ ከመይ ይሰግዱ፣ ከመይ ይፀሙ፣ ደሓን ዘለዉ፣ ከመይ ኣለዉ፣ ኣነባብርኦም ከመይ ይኸውን ኣሎ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ከምዚ ገይሮም ነዚ ጋሻ እዚ ብጣዕሚ ኣዳሳድስ የብልዎ ነይሮም። እሞ እቲ ጋሻ ከዓ ፅቡቕ ምልሰሎም ነይሩ። ሰይድና መሓመድ ገፆም ብጣዕሚ ተሓጒሶም። ዳሕራይ ኣፀቢቑ እቲ እዋን ምስ በረሀ፣ እቲ ኣብ ግዜ ናይ ብልዒ፣ ግዜ ናይ መስተ፣ ቁርሲ ድዩ ኣላሁ ኣዕለም ወይስ ምሳሕ ድዩ፣ ኣልምሂም ግዜ ብልዒ ምስ ኣኸለ፣ ሰይድና መሓመድ ንተውባን ኣብ እዝኖም ሕሹኽ ኢሎሞም፣ ኪድ ናብ ስትና ዓኢሻ ረዲየላሁ ዐንሃ ወኣርዳሃ፣ ጋሻ ኣለዎም ሰይድና መሓመድ ሰለላሁ ዐለይሂ ወሰለም ኢልካ ኣብፅሕ በልዎ። እወ። قال والذي قال قلت قالت ስትና ዓኢሻ ከምዚ ኢሎም ምስ በፅሕዋ፣ والذي بعثك بالهدى ودين الحق ما أصبح في بيتنا شيء يأكله أحد من الناس። ስትና ዓኢሻ ብላ፣ ወላሂ ኣብ ገዛና ዝብላዕ ነገር የለን። ኣላህ፣ ከምዚኦም ነይሮም ገዛ ናይ ሰይድና መሓመድ ዓለይሂ ሰላቱ ሰላም። ኩሉ ሻዕ ኮንካ ትረኽበሎም ብልዒ መስተ። ያ ኣላህ፣ ረቢ ክደነና፣ ረቢ ሰላመት በለና፣ ረቢ ኒዕማ ዝሃበና የኽልኣና፣ ረቢ ስብሓነ ወተዓላ ሽሻይ ርዝቂ ይወስኸና። فردني إلى نسائه فكلهن يعتذرن بما اعتذرت به عائشة رضي الله عنها وأرضاها حتى رأيت لون رسول الله صلى الله عليه وسلم كسف. ኣላህ፣ ኩለን ኣንስቶም ንሰይድና መሓመድ ትሽዓተ ኩለን ከይደየን በፂሐን ኢልካ፣ ከምቲ ስትና ዓይሻ ድበላ ብልዒ የብልናን፣ ንጋሻ ድኸውን የብልናን ኢለን ኩላተን መሊሰን ንሰይድና መሓመድ ሰለላሁ ዐለይሂ ወሰለም። وكان البدوي عاقلا፣ እቲ በደዊ ድማ እቲ ሃገረሰብ ለባም ጋሻ እዩ ነይሩ ኢልካ። ለባም ጋሻ። ሰይድና መሓመድ ብጣዕሚ ተኣሲፎም ኣብ ገዝኦም ነዚ ጋሻ ዘብልዕን ዘስትይን ኣይነበረን። እቲ በደዊ ኢልካ ለባም ጋሻ እዩ ነይሩ ኢልካ። فما زال البدوي يعارض رسول الله صلى الله عليه وسلم حتى قال: إنا أهل البادية معانون في زماننا، لسنا كأهل الحضر، أو كأهل الحضر، إنما يكفي أحدنا القبضة من التمر يشرب عليها الشربة من اللبن، فذلك الخصب، فذلك الخصب. فمرت عند ذلك عنز لنا قد احتلبت، كنا نسميها ثمراء، فدعا بها رسول الله صلى الله عليه وسلم باسمها وقال: ثمرا، ثمرا. ከምዚ እንዳበለ እንከሎ እዚ ጋሻ፣ ኣብሽሩ ሰይድና መሓመድ ሰለላሁ ዐለይሂ ወሰለም፣ ንሕና ሃገረሰብ ሓንቲ ተምሪ ትኣኽለና እያ፣ ኣብ ርእሲኣ ማይ እንድሕር ሰቲና፣ እዚ ንዓና እኹል እዩ። ኣብሽሩ ሰይድና መሓመድ ዓለይሂ ሰላቱ ሰላም፣ ኣይትሸገሩ። ከምዚ ማለት እዩ እቲ ማዕና ዘረባ እየ ዝብለኩም ዘለኹ። እቲ ጋሻ ለባም እዩ ነይሩ። ያዕኒ ኣይኮረየን። ኣነ ጋሻ ድኣክል ካብታ ሽሙ ነዚ ንፍሕ ንፍሕ ኣይበለን። እንታይ ደኣ ኢልካ፣ وكان البدوي عاقلا። ለባም ጋሻ ክመፀካ ከሎ ኣየሕፍረካን እዩ። ኣብ ሃምን غምን ኣየእትወካን እዩ። ከምኡ እንዳበሉ ከለዉ ሰይድና መሓመድ ኢልካ፣ فمرت عند ذلك عنز፣ ያዕኒ ኣጣል ሓሊፈን። وقد احتلبت، كنا نسميها ثمراء፣ ነተን ኣጣል ተምራ ብለወን ነይሮም፣ በዓል ተውባን ማለት እዩ። فدعا بها رسول الله صلى الله عليه وسلم باسمها وقال: ثمرا، ثمرا። ፀዊዖመን ነቢ ዓለይሂ ሰላም። فأقبلت إليه تحمهم، تحمحم، أقبلت إليه تحمحم፣ ከምዚ እንዳበለት መፂኣ። فأخذ برجلها ومسح ضرعها وقال: بسم الله። ፈነቢ ዓለይሂ ሰላቱ ወሰላም እግራን ሒዞም፣ ኣብቲ ኣትባተን ድማ ነተን ኣጣል ከዓ ድርዝ ድርዝ ኣቢሎም ብስሚላህ ኢሎም። فحفلت، حفلت ያዕኒ እቲ ኣጥባተን ብፀባ መሊኡ ማለት እዩ። فدعاني بمحلب لنا فأتيته به فحلب وقال: بسم الله، فملأه ثم قال: ادفع بسم الله، فدفعت إلى الضيف فشرب منه شربة ضخمة ثم أراد أن يضعه فقال له رسول الله صلى الله عليه وسلم: عل. فعاد ثم أراد أن يضعه فقال رسول الله صلى الله عليه وسلم: عل. فكرر حتى امتلأ وشرب ما شاء الله، ثم حلب فيه وقال: بسم الله، وملأه، ثم قال: أبلغ هذا عائشة فلتشرب منه ما بدا لها. يا سلام። ከምዚ ኢሎም ሰይድና መሓመድ ዓለይሂ ሰላቱ ሰላም፣ እዚ ጠባይ እዚ፣ እዚ ነገራታት እዚ ይጓነፎም ነይሩ ሰይድና መሓመድ። ኢኹም፣ ሕጂ እዚ ጋሻ እዩ፣ ሃገረሰብ። እሞ ብልዒ ድማ የለን ኣብ ኩሉ ገዛ ናይ ሰይድና መሓመድ ዓለይሂ ሰላቱ ሰላም። ኦ፣ ኣንትና ኣንስቲ፣ ኣሕያነን ሰብኣይ እንድሕር ኣስቤዛ ተደየምፀአ ትኹርያ ተብላ ገዛ ናይ ሰይድና መሓመድ ረእዮ። ብልዒ ነበረን። ጋሻ መፂኡ ደልዩ ክበልዕ ዝብላዕ ተሳኢኑ። እሞ እዚ ጋሻ ከዓ ለባም ነይሩ። ያ ረሱላላህ፣ ንሕና ኣብሽሩ፣ ሓንቲ ተምሪ፣ ሓንቲ ፃባ፣ ቁሩብ ፃባ ይኣኽለና እዩ፣ ማይ እውን ተሰቲናሉ ይኣኽለና ኢሎም ንሰይድና መሓመድ የዳሳድስሎም ነይሮም። እሞ ድማ ረቢ ጥዑም እንድዩ፣ ርዝቂ ከዓ ሒዙ መፂኡ፣ እተን ኣጣል መፂአን ሓሊቦሞ ሰይድና መሓመድ፣ ጋሻ ድማ ብጣዕሚ ተሓጒሱ ሰትዩ ይብለኩም። ሃከዛ ከምዚ ዝኣመሰለ ጠባያታት፣ ከምዚ ዝኣመሰለ ተግባር ሰይድና መሓመድ ዓለይሂ ሰላቱ ወሰላም ርኢኹምዎም ኢኹም። ካብኣቶም እስኪ ንጠቀም ምእንቲ ረቢ ስብሓነ ወተዓላ የውም ኣልቅያማ ምስ ሰይድና መሓመድ ዓለይሂ ሰላቱ ወሰላም ገብረና። ኦ ክቡራት ኣሕዋት፣ ዓብዪ ብሻራ እንታይ እዩ? ኣልመርኡ መዓ መን ኣሓብ ኢሎም ዓለይሂ ሰላቱ። ንሕና ድማ ብጣዕሚ ንሰይድና መሓመድ ንፈትዎም፣ ልኡኽ ረቢ ወንፈትዎም ብሓቂ። ንሕና ንስኻትኩምን ንረቢ ስብሓነ ወተዓላ ንለምን ስፍራናሲ ፊልፊርደውስ ኣልኣዕላ፣ ጎረባብቲ ናይ ሰይድና መሓመድ ገብረና ንልምን ወንምነ ንዓና ንዓኻትኩምን። እዚ ወደሓንኩም እንሻኣላህ። ብዝመፅ ዘሎ ግዜ እውን ቁሩብ ተሪፋና ኣለዋ፣ ክንቅፅልና ናይ ጋሻ ከመይ ጌርና ከም ነኽብር።